ሰላም ንዓኹም ይኹን፣ ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና። እዚ ሎማዓንቲ ኣብ ዋካ ቲቪ ትዕዘብዎ ዘለኹም ፕሮግራም ድሕረ መጋረጃ ወይ behind the scene ንብሎ፣ እንታይ ኢና ንመስል፣ እንታይ መስዋእትታት ኢና ንሕልፍን ካልእን ዘጠቓለለ ዕላላት እነካይደሉ ፕሮግራም እዩ። ኣርእስታ ምስቶም ክሪው ኮይና ብዙሕ ነዊሕ ግዜ ምስ ተዘራረብና እንድዒ እንዲና ኮይና ዘለና። ስለዚ ባዕልኹም ኣብ ኮመንት ጸሓፉለይ፣ ካብ እስኹም ዝመረጽኩምለይ ክህባ። ሎማዓንቲ እምበኣር ቀዳመይቲ ዕድምቲ ጋሻ ሒዘያ መጺአ ዘለኹ፣ ኣብ መንገዲ ረኺባ እንድዒ በቃ ተዋሳኣይ ማለት ቀዳማይ ንስኻ ኢኻ። ብደይ ብኣኻስ በቃ ኣነስ ክዋሳእ እውን ኣይደልን እየ ገለ እያ ትብል ነይራ። ኣብ ላስት ዝሓለፈ ኢንተርቪዋ ግን ኣግዲዓትኒ እያ። ንኩሎም ነናቶም ብቕዓት ኣለዎም፣ ንኩሎም የድንቖም እየ። ብፍሉይ ከዓኒ ምሳይ ክዋሳእ ባህ ካብ ዝብለኒ ማለት እዩ። እስከ ካብ ደቂ ተባዕትዮ መን ኣሎ? ካብ ደቂ ተባዕትዮ ኣማን ሓሚድ ባርሻ። ስለዚ ካልኣይ ዕድል ደይሂባ ብምባል እየ ቀዳመይቲ ዕድምተይ ገይረያ ዘለኹ። እሞ ናብ ልባ ተተመልሰት። እንቋዕ ደሓን መጻእኪ ሲዱ ሓፍተይ። እንቋዕ ደሓን ጸናሕካ ሄኖክ ሓወይ። ዕድመ ኣኽቢርኪ ኣብዚ ቦታ ብምርካብኪ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢ ምስጋና ይኹንኪ። የቐንየለይ። ኣነ እውን ኣኽቢርካ ስለ ዝዓደምካኒ ብጣዕሚ እየ ዘመስግን። ቴንክ ዩ ሲዱ ሓፍተይ። ቅድሚ ፕሮግራምና ምጅማርና ፈቲኽዮ ዶ እዚ ስቱድዮ? ብጣዕሚ። ርኢኺ ዶ? ብጣዕሚ። እንታይ ክዳን ደቂ ኢልኩም ተሓሚሙ ዝነበርኩም ነዚ ክጥረ። ኣነ እዚ ክትገብር ኢኻ ኣርእስቲ ድለይለይ እንዳበልካስ ነዚ ክገብር እየ ትብለኒ ኣለኻ። ብዝኾነ በዚታት ገለ ድስቲ ተቐራሪበ ኣለኹ። እንታይ ክትወስዲ? ናትና ሄር። 100% human hair. Your beauty is our duty. ክሕግዘካ እየ። Thank you. ቀደም ክንዓቢ ከለና ኣብቲ ገዛውትና መብዛሕትኡ ግዜ ኣብ ዝኾነ መርዓ ድሕሪ ኣቲኺ እታ ናይ ስዋ ትብል ጽሕፍቲ ምሳይ ጥራይ እያ ትጸንሐኪ። በቃ። ካብ ቀደም ተዓጣቒ። ታለንት ድየ ነይረ። ስዋ ብምቕዳሕ ገለ ዋና። እሞ ሕጂ ከምኡ ደይ ተዳሉ ነበርካ? ስዋ ካብ ማይ ኣብዚ ትገብር ስዋ ይኸይድ ነይሩ ሽዑ። ወጻኢታት። ክትቁጥብ። ክቁጥብ። ሸቃጣይ እባ ነይርካ ኢኻ። በጺሓትኪ ዶ? እወ። ከመይ ይኸደልካ ነይሩ ምስዚ ሕጂ ትገብሮ ዘለኻ ኣብ ምውድዳር ዕዳጋታት ገለ መለ ገለ? ሽዑስ ክጨቃጨቕ መዓት እየ ነይረ። ሕጂ እውን እኮ ሄኖክ ሓወይ ኣለካ። ኣሎ፣ ኣሎ፣ ብመጠኑ። እቲ ናይ ሽዑ ደሓን። ደሓን፣ ምስጢር ኣይትውፅለይ እሞ ብዝኾነ ናብቲ ዕላልና ክንጅምር፣ መጀመርያ ከም መበገሲ እንታይ ኢለ ሓሲበ መስለኪ? ምስ ሲዱ ገለ ኢለ ምስ ሓሰብኩዋ እዛ ፕሮግራም ሲ፣ ተመሊሰስ ንስራሓትኪ፣ ወላ ካብ ንፋለጥ እውን ቀሊል ዓመት ኣይኮነን፣ ገለ ክሪኦ ጀሚረስ፣ ሲዶን ካብ ንፈልጣ ኣብ ስርሓ ኣፍቃሪት ተፈቃሪት ትምስላ ገለ ኩሉ ክሳብ ሕጂ ብሓንሳብ ኣይቀየረን፣ ትኽ ኢሉ መጺኡ። ብኣንጻሩ ብቐዳማይ ምስ ኣያ ዘርኣይ ተራኺብና ነርና። ኣባሓጎይ እዩ ዝመስል። ውይ። ብሓንሳብ ከኣ፣ ውይ፣ ክትረግም። ብሓንሳብ ከኣ ብሓደ እዋን ከኣ ሰብ ሓዳር ኮይንኩም ኣብ ስድራ ከኣ ሰሪሕኩም ነርኩም። እንታይ እታ ምስጢር? ውይ፣ ክትረግም። እሱ ገዲፉ ክኸይድ ከሎ ሲ? ኣያይ ምሽኪናይ። እንታይ እያ እታ ምስጢር እስኪ? ናይ ምንታይ ምስጢር? ዋ፣ ስማዕ፣ ክንዲ ኣያ ዘርኣይ ዲኻ ክትገብረን ደሊኻ? እቲ ዕድመይ ኣያ ዘርኣይ እኮ ይመርሓኒ፣ ይመራርሓኒ ጽቡቕ ገይሩ። ትኽክል፣ ብሓንሳብ ጽቡቕ ገይሩ። ሰብኣይን ሰበይትን ኮይና ኢና ሰሪሕና እምበር፣ ደረጃ ዕድሜና ሓደ ድዩ? ኣባሓጎኻ መስል እንፈራኣን እስከ። ሕጂ ምስጢር የብሉን ማለት እዩ። ምስጢር የብሉን። ኣብ ዕድሜና ኢና ዘለና። ተመስገን ኣምላኽ። ናይ ኣምላኽ እዩ ካልእ ከኣ። ብጣዕሚ ጽቡቕ። ኣብ ኣማኒት ዘላ ካራክተር፣ ኣማኒት ዝዝክርያ እንዲኺ ስራሕ? ብጣዕሚ ዝፈትዋ ስራሕ ከኣ እምበር። ኣብ ማጮሎ ዘላ ካራክተር ደመሳስል ኣለዎ። እታ ናይ ኣማኒት ግን ከተደንግጸኒ መዓት እያ ንዓይ። ልክዕ። ሕጂ ኣብ ምንታይ እቲ ብልጫ ማለተይሲ፣ ንሓደ ተመሳሳሊ ዝመጹኺ ካራክተርስ ኣብ ምቕያርሲ እንታይ ተራ ክትፃወቲ ከምዚ በበይነን ከተምስልየን ትኽእሊ ነገራት ዶስ ንበይን እያ ደንጊፃ? ናይ ብሓቂ እያ ተደንግፃ ሓቂታ ናይ ኣማን? ብልክዕ ተደንግፅ እያ። እሳ እንታይ እያ መሲልካ ሶፊያ? ኩሉ ነገር ኣለዋ። ካልኣይ ብጣዕሚ ፈቃር እያ ምዃን እዩ ዝኣብያ ዘሎ፣ ረዲእካ? እቲ ፍቅሪ ዝበሃል ከዓ ኣብ ደይ ቦትኡ ረኺባቶ፣ እቲ ምፍቃር ዝበሃል ስኒ ኣብ ደይ ቦትኡ ረኺባቶ። ስለዚ ካብ በዓል ቤታ፣ ካብ በዓልቲ ቤቱ ርግኣት ንሰመረ ክትፈልዮ ኣይትደልን እያ፣ ኣይትደልን እያ። ዘፍቀርካ ክትውንኖ ኢኻ ትደሊ፣ ናትካ ክኸውን ኢኻ ትደሊ። እሳ ግን ደሓን እንተሓቢኤስ ነቲ ቁሩብ ፍቅሪ እውን ከስተማቕሮ ግዜ ሃበኒ ትብል ዓይነት ሰብ እያ። በቃ ምሻሎ ግን ካብ ሓዳርካ ኣይትፈለ፣ በቃ ደቅኻስ ኣብ መንጎ እቲ ፍቅርን እቲ ሁማኒቲን እያ። ትቕርቀር ዓይነት ሰብ እያ። በቃ ምኽኣል ስለ ዝሰኣንኮ እየ እምበር ኣነ እኮ ፈትየ ኣይኮንኩን በቃ ትብል እያ። እቲ ሓዳር ከዓ ዕድል ምዃኑ ከዓ ትነግር እያ። ማለት ዋላ ፅባቐ ሃሊካ፣ ገንዘብ ሃሊካ፣ ኩሉ ነገር ሃሊካ ንፍቕሪ ክትገዝኦ ኣይትኽእልን ኢኻ። ሓዳር ከዓ እዚ ኩሉ ስለ ዘለኒ ክገብር እየ ማለት ኣይኮነን። ማለት ናይ ዕድል ነገር ምዃኑ ትዛረብ እያ ንሳ። ሓዳርሲ ዕድል ምዃኑስ መን እዩ ዝርድኣለይ ትብለን። ካብ ርግኣት ሕጂ እቲ ዘለዎም ርክብ ክትሓብኦ እውን ትፍትን እያ። ጥራሕ ንሱ ጥራይ የፍቅራ እምበር ክትሓብኦ ትፍትን እያ። ብኣንፃሩ ማይጨሎ እንተ ደኣ መፂኻ ዋ ባዕባዕ በላይ ግድሳኒ ናታ ክኸውን እያ ትደልሳ፣ ርዲእካ? ምሕልፎስ በቃ ከምዚ ኣብ ገለ ነገር ክትሪኣ ከለካ ሪቬንጅ ዘለዋ ኮይኑ ትስማዓካ። ቁሩብ ስቱፒዲቲ ኣለዋ ኢለ ይሓስብ ኣነ። ከምዚ ንመሓዛኻ ከምኡ ምግባር ቀሊል ነገር ኣይኮነን እንድዩ። እወ፣ ካብኡ ናብኡ ከዓስ ዋላ ይፈለጥ ዋላ ከምዚ ይኹን ገለ ክትብል ከላ ግን ቁሩብ ካብቲ ስነ ምግባር ካብቲ ሕልና ከምዚ ነብሳ ስለ ዝፈተወት ሞር እዩ ሕጂ እዚ። እወ። እወ፣ ግን ኣብዛ ትኽክል ክትዛረብያ ፀናሕኪ ሕጂ እንታይ ቆርብተይ ናይ ሕነቕነቕ ኣቢልክኒ፣ ኩሉ ስለ ዘለካስ እቲ ሓዳር ትረኽቦ ማለት ኣይኮነን። ሓቂ እኮ ኢኻ። ኣነ ሕጂ እንታይ ይጎድለኒ? እንታይ ይጎድለካ ወደይ? ኣነ ወይ ምለስ ምለስ። ኣነ ንስኻ እንዳኸም ደይ ንብል። ንሓንቲ ተፈታዊ ሕብሪ እንዳሃለወኒ ኢልካ ጀምር። ከባሒሽ። ወረግ ኣነስ ከምኡ ክብለካ ደሊ። እንታይ ንእሽተይ ዘለኻ ድዩ ዝመስለካ ደሎ? ዋ። እንታይ ንምባል? እቲ ጉዳይ መርዓ፣ ጉዳይ ውላድስን መዓስ ኢኻ ትሓስበሉ? ካት ካት ሲዱ፣ እንታይ ደኣ ኣብዚ ሾው እዚ ደኣ ባዕልኻ እንዲኻ ኣምፂኻ። ባዕልኻ ኣምፂኻለይ። ሕንቕንቕ ኢለ ኢልካን ኣይትሕንቕንቕ ማለት ባዕልኻ ክትገብሮ። ማራ ዶ ክዓበየ እሞ ሲዱ ሓፍተይ? ደሓን እንዲ። ማራ ኸ ንእሽተይ ዲኻ? ሓዳር እኮ ማራ ንእሽተይ ከይኮንካ ኣለኻ፣ ማራ ዓቢ ከይኮንካ ኣለኻ ይዝዑ። ሓሲበ ኣለኹ ሕጂ ሲዱ ሓፍተይ። ግን ኣይተዛርበኒ። ኩሉ ወዲኤ። እሺ። ቬሎን ገለን ከማን ተዓቂኑ እዩ ገለ፣ እታ ጓል ጥራይ እያ ተሪፋ ዘላ። እታ ሰበይቲ ትኸውን። ሕጂ ሓንቲ ብዕላል ዕላል ዝሰማዕኽዋ ኣላ፣ ከይደ ክሪኣ እየ። ኣብኡ ከማን ክትሕግዙኒ ኢኹም፣ በቲ ጎነይ ትኸዱ ገለ፣ ስቕ ኢልኩም መፂኹም 10 ሻዕ ፈርመልና ፈርመልና ትብሉኒ። እዋ። ዓይና ተሰኻ። ውብነት ዘምፅኦ እዩ ገለ መለ ገለ። እንታይ ገይረካ? ሲዳ ሓፍተይ፣ እስኪ ክንቅፅል። ክንጅምር ከለና ኣብ ሞያና ማለት ኣብ ኩሉ ዓይነት መስዋእትታት ኣሎ። ሲዶን ረድኢ ካብ ገዛ ተበጊሳ ክሳብ ኣብ ሓደ ናይ ሲዱ ዘበለትሉ እዋን ማዕረ ክንደይ መስዋእቲ ገይራ? ማዕረ ክንደይ ተለሓፂፃ? ከመይ ነይሩ እቲ ከቢድ ዶ? እወ፣ ብጣዕሚ ከቢድን ፈረቓን ከዓ እምበር። ማለት ሲ ከምዚ ኮፍ ኢሉ ንዝሪኦ እዚ ሞያና ብጣዕሚ ቀሊል እዩ። ኮፍ ኢሉ ንዘስተማቕሮ ማለት እዩ። እቲ ዝጎዮ ሰብ ግን ማዕረ ክንደይ መስዋእቲ ይኸፍል ኣሎ፣ እሱ ጥራሕ እዩ ክፈልጦ ዝኽእል። ካብ ብዙሕ ነገር እንዳተረፍካ፣ ናትካ ትብሎ ሰብ ክትሕጉሶ እንዳኸኣልካ ከለኻ፣ ማለት ሲ ግዜ ክትቦ ዝግብኣካ ክንስኻ ናብኡ ትጎየሉ ግዜ ኣሎ። ሕጂ ቀሊል መስዋእቲ ኣይኮነን ሓቂ ዘረባ። ብዙሕ ሃሊኽናሉ ኢና፣ ብዙሕ ጎይና ኢና። ብብዙሕ ከዓ ክንጎይ ከም ዘለና ከዓ ይፈልጥ። በፂሕና ወዲእና ማለት ገለ ኣይኮነን። ኣይኮነን፣ ገና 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 ማለት ኣብ ህይወት ከምኡ ዝበሃል ነገር የለን። ኣብ ትምህርቲ፣ ኣብዚ ሞያ ናህና ገለ መለ ገለስ መጨረሻ ዝበሃል ነገር የለን። ገደብ ዕድመ ተደሒዝካ ትምህርቲ ትውድኦ ዲኻ? እዚ ከዓ ልክዕ ከምኡ ምሻሎ ኣብ ሓድሽ ስራሕ፣ ሓድሽ ትምህርቲ፣ ሓድሽ ሰብ፣ ሓድሽ ፍልጠት ገለ እንዳምፃኻ እንዲኻ ትኸይድ። እወ፣ ነዚ ኩሉ ክጎይ ናተይ ናይ ስድራይ ደገፍ ስለ ዝነበረ እግዚኣብሔር ይመስገን ክሳብ ኣብዚ ደረጃ እዚ ኣምላኽ ረዲእኒ ኣሎ። ብሕጂ እውን ከምኡ ንክኸይድ ንሶም ዕድመን ጥዕናን ይሃበለይ። ንዓይ ከዓ እግዚኣብሔር ይሓግዘኒ። ቀሊል ነገር ኣይኮነን በቃ። ሕራይ ኣብ ግዜያት ማለት ግዜ ዘምፅኦ ሰብ ክቀየር ክተኻኻእ ትርኢ ኢኻ ማለት። ኣብዚ ሕጂ ከዓ ሓደሽቲ ስነጥበባውያን ዝጅምሩ ኣለዉ ገለ። ማዕረ እቲ ንዕልሎ ዝፀናሕና ማለት ክንዲ ምንታይ መስዋእቲ ነይርዎ ገለ ክንዛረበሉ ዝፀናሕናስ፣ እዞም ናይ ሕጂ ኸ ይድኽሙሉ ኣለዉ ዶ ትብሊ? ብትኽክል ሲ ፃዕሪ የፍስስሉ ኣለዉ ዶ? ዶስ እቲ ሶሻል ሚድያ ስለ ብቐረባ ስለ ክረኽቦም ዝኸኣለስ በቋራጭ እዮም ዝረኽብዎ ኣለዉ ትብል? ከመይ እስኪ? ክልቲኡ እቲ ሕቶ ነናቱ መልሲ ኣለዎ። እቲ ሶሻል ሚድያ ምህላው ብጣዕሚ ብጣዕሚ ሓጋዚ እዩ፣ ሓጋዚ እዩ። ይደኽሙ ኣለዉ ዶ ንትብለኒ ግን ኣብቶም ዘይደኽሙ ዝደኽሙ ሰባት ከም ዘለዉ ይፈልጥ ኣነ። ምሻሎ ሓደ ብሉፅ ነገር ንኸምፅኡ ማለት እዩ። እቲ ከምዚ ክብል ኢለ ኣይኮንኩን፣ ይቕሬታ፣ ግን ብዙሓት ነቲ ሞያ ከይፈለጥዎ ቀልጢፎም ዝውንጨፉ ኣለዉ። ተረዲእካ? ሕጂ ብዘይ ዝኾነ ድኻም፣ ብዘይ ዝኾነ ፃዕሪ ገለ ቀልጢፎም እታ ናይ ህቡብነት ደረጃ ርኽብ ዘብልዋ እዮም። ግን እታ ንህቡብነት ትኸፍላ መስዋእቲ እንተ ደኣ ኩሉ ግዜ ዘየስተማቒርካያ፣ እታ ላዕሊ ምድያብካ ቀልጢፋ ንታሕቲ ምውራድካስ ትነግረካ እያ። በስካላ ዝደየበ በስካላ እዩ ክወርድ እንከሎ እዩ እቲ መዓርግ ዘለዎ ናይ ብሓቂ። ሕጂ ሶሻል ሚድያ ይሃሉ ፅቡቅ እዩ። እስኻ ግን ኣብኡ እውን ስለ ዝሃለወ ናትካ ብዝሒ ተበላሓትነት፣ ካብቲ ዝስራሕ ዘሎ ነገራት ፍልይ ዝበለ ነገር ንምቕራብ እንድሕር ሓሊኽካ ንሱ ንባዕሉ ሓደ ስካላ ይኮን እዩ። ስለ ዘሎ ኣምፂኻ ስለ ዝፀዓንካዮ ስለ ዘርኣኻ ግን ኦኬ ትፍለጥ ትኽእል ትኸውን ኢኻ። ተፈላጥነትካ ግን መቐረት ንክህልዎስ ክደክም ኣለካ። እስኻ ንክትበስልሲ ቁሩብ ድኻም ክህልወካ፣ ፍልጠት ክህልወካ፣ መስዋእቲ እንተ ደኣ ከፊልካሉ ነቲ ሞያ ይርድኣካ እዩ ንዓኻ። ሕጂ ብዙሓት ደይቦም ኣለዉ። ፅቡቅ፣ ብጣዕሚ እየ ድሕጎስ ኣነ። ክህልው ኣለዎም። ስለ ዝነበሩ መፂና። ሓቀይ ዶኒ? ስለ ዘለና ክመፁ ኣለዎም። እቲ ምትኽኻእ ክህሉ ኣለዎ። ማዕረ ማዕረ ኢኻ ፍልጠት ክህሉ ኣለዎ። ፍልጠት ነቲ ሞያ። ነቲ ሞያ፣ እወ። እወ። ብንቕሓት ሕጂ ነቒሕካ ክትሰርሐሉ ኣለካ፣ ብራቮ። እቲ ኣዌርነስ፣ ያ። ኣብ ዘይቦትኡ ዝኣቱ ሰብ ብዙሕ ስለ ዘሎ፣ ጥራይ ምውሳእ ስለ ዝኾነ፣ ወላ ሓንቲ ዘይምልከቶ፣ ዘይፈልጦ፣ ዋ፣ ክዋሳእ ክእል ኢሉ ክኣቱ ክእል እዩ። ዝኣትዉ እውን ንርኢ ኢና፣ ወይ ዝኣትዋ እውን ኣሕዋትና ይህልዋ እየን። ረዲእካ? ንናይ ሓንቲ መዓልቲ ምርኣይ ወይ ንክልተ ግዜ ምርኣይ ዘይኮነስ፣ ብፍቕሪ እንተ ደኣ ኮይኑ የኺደካ እዩ። ተረዲእካኒ? ፍቕሪ እንተ ደይ ሃልይዎ፣ ናትካ መስዋእቲ እንተ ደይ ሓሊፍዎ ግን ኣየኺደካን። ባዕሉ ፍንጣሓካ። ባዕሉ ፍንጣሕ። እንዳሓስኪ ኸዓ። እንዳሓስኪ። ሕራይ፣ እንዳሓስኩ። ሕራይ፣ ፉል ከረን እዩ፣ ሶ ኣይኮነን። Thank you። ቆሎ። ከረን ጻዕዳ። ሕራይ፣ ደሓን። ቆሎ ክሕዝ ኢኻ። ደቡብ እዩ። ዘረባ ጥራይ ጌርካ ንጸኒሕካ። ቅድም እኮ እዩ ሕዚ ዝበሃል ነይሩ። ወይ ዋርሲ። ሰብ ዘኪዮ። ኣብ ቀጻሊ ኣብ ገለ ኢንተርቪው ዝሰማዕክዎ ገለ ነይሩ ናትክሲ፣ ስድራ ቤትኪ ኣዝዮም ከም ዝሕግዙኺ ኣብቲ ሞያ ከም ዝተሓባበሩኺ ገሊጽኪ ነርኪ። ካብ ምንታይ ማለት ቅድሜኺ ኣብቲ ገዛ ነይሩ ድዩ ስነ ጥበበኛ፣ እንታይ ዓይነት መስዋእቲ ይግበር ስለ ዝተረድኡ ድዮም? ዶስ ንስኺ ዲኺ ጀማሪት? ካብ ምንታይ ዝብገስ ናይ ስድራኺ? ስድራ ቤተይ ብጣዕሚ ኣምላኽ መስገን ይርድኡኒ ጥራይ ዘይኮኑስ ከምቲ ክኾኑ ዘለዎ ንክኸውንሲ እንድዒ ይሰርሑኒ። በቃ ከምዚ ምሻሎ ንኸይተርፍ ካብ ኩሉ ነገር በቃ እቲ ደቀይ ምዕባይ ምሕጋዝ ንዓይ ኪዲ ስርሒ ጉየይ ምሻሎ ኣይትትረፊ ጥራይ ከምኡሲ እንድዒ ከምዚ ናተይ ነተን ካልኦት ኣብዚ ሞያ ዘለዋ ኣሕዋተይ ይምነየለን እየ ብጣዕሚ ከም ስድራ ቤተይ ማለት እዩ። እዚ ከዓ ካብ ኣምላኽ እዩ፣ ካብ ማንም ነገር ኣይኮነን። እግዚኣብሔር ይመስገን። ኣብ ገዛና ምዕባይ ነብሱ ይምሓሮ ክብራብ ሓወይ ግጥሚ ይፈታትን ነይሩ። ቅድም ተምሃራይ ሳንታ እናኸሎ ምስ ሃማማተ እዩ ነይሩ። ሕጂ ይሪኦ በቃ ዋላ ናይ ኣብርሃም ኣፈወርቂ ደርፍታት ገለ ካብ ቴፕ እንዳሰምዐ ይፅሕፎ። ሕጂ እሱ ዝፀሓፎ ኣነ ከዓ ምስኡ እንዳደርጎምኩ ከዓ ገለ መለ ብል ነይረ። ሕጂ ነቲ ስነ ጥበብ ጀሚርዎ ነይሩ እዩ። እሱ እዩ እውን ኣብ ጁኒየር ክለብ ከምዚ ኢሎም ልምምድ ገብሩ እዮም፣ ከምዚ ከምዚ ኣብኡ ከይድክ ድሕሪ ተመዝጊብክ ገለ ዝበለኒ ድሕሪ እቲ ናይ ምስ ሃማመት ካብ ትምህርትስ ናብ ሃማመት ንክኸይድሲ እቲ ኢንፎርሜሽን ዝነገረኒ ንሱ እዩ። ሕጂ ከምዚ ናህና ባይታ ኣይረኸበን ንሱ ሓቂ ዘረባ ጥራይ ድሌት ነይርዎ። ሕጂ ስነ ጥበበኛ ነይሩ ድዩ እታ ዝበልካያ እንድያ ምስኪናይ ኣይቀጸለን ከምቲ ድላዩ ኣይጎየየን እምበረይ ነይሩ እዩ። ግን ንዕኡ ሪኦም ዘይኮኑ ሓፈሻዊ እቲ ኣብ ውሽጥና ዘሎ ነገር ንኽዓቢ በቃ ጥራይ ኣይትተዓንቀፉ ብሉኻ ብሩኻት ወለዲ። በቃ ምሻሎ ደሓን ስራሕ ጉየ ብሉኻ። ብራዘርካ ኣርኪብልክ ድዩ ገለ ስራሓት ገለ? እወ። ርእዩ ርእዩ በቃ ርእዩ። ኣብቲ መጀመርያ ዝተሰርሐ ፊልምታት ናተይ ገለ መለ ገለ ኩሉ ርእይዎ። በቃ ምሻሎ ብዙሕ ሞራል እዩ ዝህበኒ ነይሩ፣ ሓቂ ዘረባ ብዙሕ። በቃ ዋላ ኣብቲ ፊልምታት ናህና መጀመርያ እታ ቪዛ ገለ ክወፅእ ከሎ ስድራይ ኩሎም እዮም ተተሓሒዞም ድኣትዉ ነይሮም ሲኔማ። ምሻሎ ከምዚ ሕጂ ናቶም ምእታው ንዓይ ከመይ ዓይነት ስምዒት ይፈጥረለይ ከም ነበረ መቸም ዝኾነ ሰብ ክርድኦ ይኽእል እዩ። ናትካ ስራሕ ኣኽቢሩ ኣቦኻ ኣዴኻ ምስ ኣሕዋትካ ገለ ክመፁ ከለውስ ቀሊል ነገር ኣይኮነን። እስኹም እዮም ሕጂ ከምኡ ትብሉ እምበር ንዓይኮ ኖንዶ ናብቲ ናተይ ዘዳልወሉ ክመፁ ኣብ ገዛ እውን ክርእዩኒ እንድዮም ዝፀልኡኒ። ከምኡ ጌርካ ኣይተማርሮም ሌባ። ብዝኾነ እንታይ ሓሳባት ኣለና ኣነ ድገርመኒ ማለት እዩ፣ ኩላትና ክንሰርሕ ከለናስ ሲዱ መሳርሕተይ እወ ንራኸብ ንኸም ስራሕ ገለ፣ ኣመራርፃና ግን መጀመርታ መምስ መረፅና ኢና ንራኸብ። ኣመራርፃና ስራሕና ሲ ከመይ ይኸውን ኢለስ ይሓስብ እየ። ሲዱ ሕጅስ ኣብቲ ኣመራርፃ ናይ ስራሕ እሞ ከዓ ምስቲ ናይ ማሕበራዊ ህይወትና ከዓ ምስቲ ገልጠምጠም ዘለና ገለ ድውጥጠና ብዙሕ ነገራት ኣሎ። ኣብ ኣመራርፃ ስራሕክስ ብኸመይ ኢኺ ትመርፅዮ? ማለተይሲ ካብ ምሕር እምነት ምስ ውሑዳት ዳይሬክተራትን ደረስትን ጥራይ ዲኺ ትሰርሒ ዶስ ድሕግዘኪ ሰብ ኣሎ ብቐረባ ኣብ ምምራፅ? እታ ጠባይ ጥራይ ዲኺ ተገድሰኪ ወይ እቲ ድርሰት ኮላይ? ኣብ ምንታይ እስኪ ትመረፂ? እቲ ዝበለፀ ነገር ኣነ ንነብሰይ ዝሕጎሰሉ ንነብሰይ ምሕታት እዩ። ማለት ውሽጣዊ እምነትካ ድዩ ዝበሃል፣ ከምኡ ኢና ክንብሎ ዘለና። በቃ ወይ ንነብስኻ ስተሓታ ትምልሰልካ ካሳ። ምስ ነብሰይሲ ይዘራረብ ኣነ ብዘይቀልዓለም። እወ ሕጂ ከምዚ ዘካፍለኒ ወይ ነዚ ክሰርሖ ዶ ገለ ኢለ ዝሓቶ ሰብ የብለይ የብለይ። ጠቕላላ ተኣማሚነ ብዳይሬክተራት ወይ ብደረስቲ ከዓ ኣይመፅን እየ። ሕጂ እቲ ዝህቡኒ ካራክተር ንዕኡ ጥራይ ርአ ከዓ ኣይኣቱን እየ። እታ ፕሎት እንታይ ክፈልጥ ኣለኒ፣ ሆል ስቶሪ ክፈልጦ ክኽእል ኣለኒ። ሕጂ ኣንቢበ ናተይ ተራ እንታይ እዩ፣ መልእኽቲ ናይቲ ፊልም ከ እንታይ እዩ? ድሕሪ መልእኽቲ ደይብሉ ኮይኑ ናተይ ጥራሕ ኣንቢበ ዝዋሳእ ኮይነ እሞ ትርጉም የብሉን። ስለ ዝኾነ ዋላ ናትካ ምቅር ውዒሉ ምቅር ተሓደረ ድሕር ፍሪኡ ዘይብሱል ክኸውን ኮይኑ ትገድፎ ማለት እዩ። ንነብሰይ ባዕለይ ሓቲተ ክሰርሖ ዘለኒ ነገር የፍቅደላ ማለት እዩ። ብዙሕ ካራክተራት ክቀያይር ይደሊ እየ። ሕጂ ንማይጨሎ ባዕለይ መሪፀያ፣ ኩሉ ሰብ ኡይ ድብል። ዝተዋሃብኮ መጀመርያ ካሊእ እዩ፣ ግን ብምንም ተኣምር እዚ ይሰርሖን ኢለ ማለት ክቕይር ስለ ዘለኒ። 10 ዓመት ኣደ ኮይነ ሰሪሐ እየ፣ 9 ዓመትን ገለን። ሕጂ ከምኡ ክደግም እንተኮይነ ወይ ጥዕምቲ ጓል ክኸውን እንተኮይነ ናብኡ እየ ጋማን ዝብል ዘለኹ። ረዲእካ? ሕጂ ናትካ ብቕዓት ክተርኢ እንተ ደኣ ኮንካ ግን ሽፍት ክትገብር ኣለካ። ካራክተራት ቀያይርካ ምስራሕ ከዓኒ ናትካ ብቕዓት እውን የዕብዮ እዩ። ሓደ ዓይነት ገፅ ሒዝካ እንተ ደኣ ኩሉ ግዜ ተፈቃሪ ኮንካ ትመፅእ ኮንካ ነቲ ኩሉ ተዓዛባይ ሓደ ሰብ ኢኻ ንስኻ። ወረ ኣነ እውን ከም ኣክተር ሲ ከም ኦዲየንስ ኮይነ ንሓደ ኣክተር ክሪኦ ከለኩስ ኣብ ፍሌክሲቢሊቲ ናይቶም ካራክተርስ እሱ ድመርፆም እዩ ኣብቲ ምትዕፅፃፍ ኣብ ኩሉ መፂኡ ክእምነኒ ከሎ እየ ድኽየፈሉ። ሓደ መፂኡ ኩሉ ግዜ እሱ ጥራይ ድሕር ኮይኑ ሲ ዳርጋ ንሱ ጥራይ ኮይኑ እውን ዝስምዐካ ኣብ ውልቃዊ ህይወቱ እውን። እወ እቲ ሰብ እውን ብኡ እኮ ይቐርፆ እዩ። ምስ ከድካ ዋላ ኣብ መንገዲ በቃ ወይ እዚ ምስኪና ክደንግፀካ ከዓ መዓት ይብለካ። እንተ ደኣ ካልእ ሒዝካ መፂኻ ከዓኒ በዚ ሕጂ ዘሎ ኩነታት ውይ እዚኣ ድያ ድብሉ ሰባት ኣለዉ። ኣረዲእካ? ሽዑ ኢኻ ከዓ ትኽየፍካ ምሻ ኣሎ። ናይ ብሓቂ ሰሪሕካ ኣለኻ ማለት እዩ። ናይ ስድራኻ በልዓልክሲ ኣብ ገለ ገለ ኦዲየንስ ገለ ክዕልሎም ከለኹ ወይ ክንዕልል ገለ ከለና ዝሰምዖ ገለስ ማራ ፐርፌክት ስድራ ፀርያ ውልኻ። እታ ኣደ ጥዕምቲ እያ ናትኪ ዝነበረት ጠባይ። ብጣዕሚ። መምህር፣ እቶም ደቆም ስነ ስርዓተኛታት እዮም ገለ። እንታይ ርእይቶ ኣለኪ? ማራ ፐርፌክት ኮይና ምሻሎ ገለ ኣጋጣሚታት ዘይተፈጥረ ገለ ዝብል። ልክዕ እዩ። ከምኡ ህይወት የለን። ከምኡ ንኹን እዩ እቲ መልእኽቲ እምበር ከምኡ ህይወት የለን። ኣብ ነብሲ ወከፍ ገዛ ስኒ ግርጭት ዘይብሉ ስድራ ቤት የለን። ካብ ግርጭት እዩ ከዓኒ እቲ ብሉፅ ዝኾነ ነገር ክመፅእ ዝኽእል ወይ ከዓ ዝስተኻኸል። ድሕሪ ምግጋይካ ዘሎ ህይወት እቲ ዝመቀረ እዩ ሓቀይ? ሕጂ ናይቲ ደራሲ ሞር ንሱ ክሕተተሉ እንዲ እቲ ዝበለፀ፣ ግን ዋላ በቲ ንሕና ነቕርቦ ነበርና ርእይቶ፣ ካብ ህዝቢ ዝመፅእ ዝነበረ ርእይቶ ንሱ እዩ። ኣነ ንባዕለይሲ ግርጭት ይደሊ ነይረ። ምክንያቱ እንታይ ኢኻ ትምህር? ኣፈታትሓ ሽግራት እውን ትምህር ኣለኻ ማለት እዩ። ደራሲ ግን ናቱ ክሳይ ነይርዎ፣ ናቱ ሕልሚ፣ በቃ እታ ፋሚሊ እቲኣ ፍቕሪ ጥራይ ክትምህር እዩ ዝደልያ እዩ ዝብል ነይሩ። እቲ ምግርጫዋት ገለ መለ ገለ ኣብ ከባቢና ይኸውን እሞኒ ከም ፈታሕቲ ሽግር ኮይንና ኢና ንኣቱ ነርና ንሕና። ተስተብህልታ ሓንቲ ነይራ። ኤግዛምፕል ስድራ ቤት እያ ማለት እዩ። በቃ እሳ ናይ ፍቕሪ ሞዴል ክትከውን ኣለዋ ዝብል ሕልሚ ነይርዎ ካብቲ ንዕልሎ ዝነበርና ዕላላት ማለት እዩ። ፅቡቕ። ኣብ ገለ እዋን እንታይ ክንዕልል ከለና ማለት እዩ ብሓባር ገለ ናብራ ይኸብድ ካብቲ ሞያ። ብጣዕሚ። ገሊኡ ከዓ ሞያ ይኸብድ ካብቲ ናብራ ገለ ዝብል ኣሎ። ሕጂ ንዓይ ሞያ ይኸብደኒ። ንስኺ ሲዱ ሓፍተይ ምስ ቆልዑ ኣለዉ፣ እቲ ናብራ ብሓፈሻ ምሽ ኣሎ ክነማልኦም ዘለውና ነገራት ገለ ኣይናይ ይኸብድ ማለት እዩ። እንታይ ኮይነ ከዓ ድሓተክ ዘለኹ፣ እታ ድሕሪ መጋረጃ ዘላ እታ ዝበልናያ ኣይድያና ከዓ ንስሓታ ድሕሪያ ደላ ገልጠምጠም ኩላህና እታ ንፈልጣ ኢና። ማለት ሲ ሕጂስ እቲ ናብራና ብበበት እንታይ ተወጢጥካ ፀኒሕካ ኢኻ ዳዊኻ መፂኻ ናብቲ ስእሊ ተኣቱ። ሕጂ ኣይናይ እዩ ድኸብድ ኢልክ ትሓስቢ? ነናቱ ሰፍ ደይብል ክብደት እዩ ዘለዎ ብጣዕሚ። ምሻሎ ንክልቲኤን ሚዛን ከምዚ ምስ ገበርካየን ክልቲኤን ኤን ክብላ ዝኽእላ። ምክንያቱ እንተ ደኣ ኢልካኒ ናብራኻ በቲ ንስኻ ትሰርሖ ዘለኻ ጎይኻ ደኺምካ መፂኻ ክትቅይሮ እንተ ደኣ ዘይክኢልካ ክብደቱ ማዕረ ክንደይ ቀሊል ኣይኮነን። ሓቂ ዶኒ? ሕጂ በዚ ትደክም ኣለኻ ንናብራኻን ህይወትካን ክትቅይር፣ በዚ ከዓ ሞያኻ ሰፍ ዘይብል ሓላፍነት እዩ ዘሸክመካ። ሕጂ ዜርካ ዜርካ ዋ ዋላ ባዕሉ ፈልጥ እቲ ናብራ ባዕሉ ፈልጥ ትብል ናይ ሞያኻ ሚዛን ከብደካ። ምክንያቱ ኩሉ ግዜ ኣብ ስራሕካ ብቑዕ ንምዃን ትፅዕሮ። ካብቲ ማሕበራዊ ህይወት ንኸይትፍለ፣ ሕማቕ ኣርኣያ ንኸይትኸውን ብኣእምሮ ትፀዓኖ ፅዕነት ይኸብድ። ማለት ኣስቤዛ ሒዝካ ንገዛኻ ትኣትዎ ቀሊል እዩ። ብኣእምሮ ትፀዓኖ ወይ ከዓ ካብ ስነ ምግባር ወፂ ኣሎ ከምዚ ሕማቕ ሞዴል ንኸይትኸውን ንኸይትኸውን። ተረዲእካ? ዘሰክመካ ሓላፍነትካ ካብ ኩሉ ነገር ክትቁጠብ ከለኻ፣ ናፅነት ክስእን ከለኻ። ተረዲእካ? ሓደ ክምለአልክሲ ዓብዪ ደራሲ እዩ፣ ሽሙ ንግዚኡ እተዓቀበሉ። ንዕልል ነርና ኣብ ኢምፔሪያል ኮፍ ኢልና ሲ ስለምንታይ ኢንተርቪው ወይ ትገብር ድሕሪ መጋረጃ እዩ እሱ ኣይፍለጥን። ብዙሕ ስራሕቲ ዝሰርሐ እዩ። ሓደ እዋን ሽንቲ ማይ መፂኒ መንገዲስ ኣብ ሓደ ፀልማት ሲ ክሸይን ከለኹስ እውይ ክስቶ ሸይና ኣሎ ዶ ይኮንኩስ ሓደ ሰብኣይ ሸይን ነይሩ ጥራይ ክበሃል ይደሊ ገለ ኢሉ። ሕጂስ ንስኻስ ማዕረ ክንደይ ኢኻ ዋላ ኣብ መንገድታትካ ንስኻ ዝደለኻ ነገራት ክትገብሮም ዶ ይትኽእል? ብጣዕሚ። እቲ ፀቕጢ ሕጂ ርኢኻዮ ይኸብድ ዶ? ብጣዕሚ። ኣብ ገዛኻ ዝኸበደ ይኽበደካ ተዓፂኻ ዋላ ክትድቅስ ትኽእል ኢኻ። ማለት ንህይወት ከምቲ ዘላቶ ክትነብራ ትኽእል ወይ ከዓ ገለ። እወ። እቲ ግን ብምሉእ ሓላፍነት እዩ። ተረዲእካ? ይዒንቲ ናይ ኩሉ ሰብ ኣባኻ እዩ። ነዚ ኩሉ ይዒንቲ ፄርካ ንክትወፅእ ብዘይ ዝኾነ ኣበር ክወፅእ እየ ምባል ቀሊል ነገር እኮ ኣይኮነን። ሕጂ ክብደቱ ናይቲ ሞያ እሞ ሪዛይን እቲ እውን እወ። ኣብኡ ከሎ ኣብ ቦታ ስእሊ ክሲድ ሓፍተይ ከመይ ኢኺ? ሕጂ መጠጢ ስእሊ ክትብለኪ ትሓስቢ? ኣነ መፂፀ ዘይፈልጥ፣ መፂፀ ይፈልጥ። ክፀኒሕ ገዛ ቦታ ስእሊ ከመይ ኢኺ እስከ ኣብ ግዜ ስእሊ ኣብ ቦታ ስእሊ እስከ ከመይ ኢኺ? ሕጂ እንታይ ንምባል እዩ? ትቕልጥፍ ዲኺ? ትድንጉ ዲኺ ዲኻ ትብለኒ? ግዜ ምጉብዕባዕ። ኣራይ። ኣኽለኪ። ትውስኾ ተለካ ኢለካ እየ። በቃ ኣኽለ ኣሰኒት። ኣነ ብዝተኻእለ መጠን ኣብ ግዜ ካብቶም ዝርከቡ ሰባት እየ ንስእሊ። ኣብ ልምምድ ሓደ ሓደ ግዜ ይድንጉ ክኸውን እየ። እሱ ከዓ ብምኽንያት ክኸውን ይኽእል እዩ። እንተዘይኮይኑ ንስእሊ ብፍላይ እቲ ኣነ ተቐሪበያ ድመፃ ስለ ዝፈልጣ ረዲእካ ነቲ ካልእ ከምኡ ተቐሪቡ ዘሎ ሰብ ክድንጉዮ ኣይደልን እየ ሓቂ ዘረባ። ምክንያቱ ኣብ ጎየላ እየ ንስእልስ ብዝተኻእለ መጠን። ንስእሊ ክመፅእ ከለኹ ብዝተኻእለ መጠን ተሓጒሰ ክመፅእ እየ ዝደሊ። ምሻሉ ካብቶም ዘጨንቑኒ ዝበሃሉ ነገራት ወይ ዝኾነ ተመሊሱ ክሕስበኒ ዝኽእል ነገር ከይህሉሲ ይፅዕር እየ። ረዲእካ? ኣሊኸ ኢኺ። ኣልየዮ እየ ድመፅእ በቃ። እንዳተሓጎስኩ ክሰኣል መታ። ከምዚ ዓይነት ምቅርራባት ትገብር እየ። ብጣዕሚ ጽቡቕ። ግን ወላ ኣብ ናይ ሬንጅ ዕድመ ኣብ ባህላይሲ ክሳብ ናትኩም ካብቶም ናይ ሜዳ ዘለዉ ተዋሳእቲ ገለ መጺኻ ክሳብ ኣብ ናትኩም ዘላ ታይምኩም ብጣዕሚ ኢኹም ትኸይፉኒ። ማለት ብዕድመ ከዓ ኣጋጣሚ ኣነ ካብ ብንእሽተይ ስለ ዝጀመርኩ ከዓ ዳርጋ ምስ ኩለኩም ሰሪሐ እንዴ። ኣብ ናይ ርጡብነት ናይ ሰዓት ብጣዕሚ እየ ድኽየፈልኩም። ኣባና ቁርተይ ጌጋታት ኣሎ። ኣብ ናተይ ክሊ ዕድመ ዘለዉ ንሕና ከማን ቁርተይ ኣብ ናይ ግዜ ስርቕ ነቢልና። ኣነ እኳ ትፈልጥኒ ኢኺ። መወዳደስ እንደዚ ኣይግደሸና እንደ ሸው። እዋይ፣ ኣታ ክንደይ ትብኡ ነዛ ነብስኻ እዚ ሓፍ ሓፍ በቃ። ወይ ጉድ። ኣነ ክብለካ በቃ፣ ኣነ ክብለካ ሄኖከይ፣ ኣብ ግዜኡ፣ ኣብ ግዜኻ ኢኻ ትርከብ ሄኖከይ፣ ኣብ ግዜኻ። ከምኡ ወዲ ሰንደይ ዘይክእል ኮይነ። ሕጂ ንስኻ ኣነ ናትካ ዝገርመኒ ነገር ኣሎ። ቅድሚ ካሜራማን ገየፀፅ ትብል ትስሕቕ፣ ቅድሚ ስእሊ ምጅማሩ፣ ብድሕሪኡ ከምኡ። ኣነ እንታይ ክብለካ ጸኒሕ፣ ብዝተኻእለ መጠን ሓጎስ ሒዘ ክመጽእ ይፍትን። ድሓር ስርሐይ ክሰርሕ ከለኹ ከዓ ካልእ ሰብ ክኸውን፣ ካልእ ሰብ ኮይነ ከዓ ወዲኤ ከዓኒ ናብታ ናይ ቀደም ገለ ከዓ ይምለስ። ናትካ ግን መጀመርያ ዘላ ንሳ እያ፣ ድሓር ዘላ ንሳ እያ። እንታይ እያ እዚኣ? ኣይተዓደሉ። እ? እንታይ እሞ ክገብር? ከምኣ ናይ ዓደይ ተገጢማ መፂኣ። ኩሉ ሰብ ከይኹም ዝብለኒ፣ ቁርቲሲ መዓስ ደኣ እሞ ትጭነቕ ደኣ? ውይ፣ ጭንቀት ሲ ሄኖከይ ማዓረይ። እምበር ከ ዘይጭነቕ መሰለኪ ሲ፣ ዳሓፍቲ ኣብ ዓራተይ ኮይነ እንታይ ደኣ ብዳይት ደምፀኽዎ ዕብራ እንዲ ደኣ መሲልኪ። እቲ ናይ ወርሒ ስፖርት ከፊልካ ዝገደፍካ ኢኻ። እታ ጂምናዝየም? ንዓይ ንዓኺ ዘመሳስል ነገር እኮ ብዙሕ እኮ ኣይደለም። የብልናን። ኣለና። የብልናን፣ ናይ ወርሒ ብጀካ እቲ ቀይሕና ገዲፍኪ። ጂምናዝየም ከዓ ንሰርሕ ኢና። ከመይ ይጠቕመካ ኣብ ስራሕ? ብጣዕሚ ጽቡቕ። ጀሚራ ኣቋሪጻታ ንምባል ዲኻ? እስኻ ናይ ወርሒ ኢኻ ከፊልካ። ኣነ ግን ከይደዮ እየ። ክንደይ ተመላለስኪ? ኣነ 6 ወርሒ ሰሪሐ እየ። ሕጂ ኸዓ ክምለሶ እየ። ማለት ዘይተደለዩ ቦታታት ቀልጢፈ ስለ ዝቐጥል ሕጂ ጠጠው ኣብሎ። ንስኻ ግን ናይ ወርሒ ምስ ከፈልካዮም ኣቲኻ ማይ እንዳሰተኻ ክትወፅእ ምስ ረኣናካ በቃ። እንታይ ኮንክ ደኣ ሲዱ? 6 ወርሒ ክወስኺ ከከይድ ክኸፊልክዮም ጥራይ። ኖ፣ ኖ፣ ሰሪሐ እየ። ኣቲኻ ሰሪሕኪ? ሰሪሐ፣ ብደንቢ ሰሪሐ። ኤሮቢክስ ገለ መለ? ኩሉ ሰሪሐ። ሰሪሐ። ከይድኪ ሕተትለይ ንዓይ ደኣ። እታ ናይ ማይ ስሓ ሒዝካ ክትወፅእ ምስ ረኣኹኻ በቃ ኣይተመልሰን። ጓለይ ሓቂ ዘረባ እንታይ ኮይነ፣ ቀዳመይቲ መዓልቲ ምስ ሰራሕኩ፣ እስተይሲ ኩሉስ ደይሕመኒ ፓርት ናይ ነብሰይስ ደየለ። ብቓንዛስ ሜት። ሕጂ ምስቲ ዝሑል ማይ ምስ ተሓጸብካ ከዓ ትፈታታሕ ኢኻ ኢሎምኒ። ውፅእ ምስ በልኩ መጀመርታ ዝተሰምዐኒ ካራተ ድኽእል ኮይኑ ተሰሚዕኒ። ብሓንቲ መዓልቲ ዶላ ሓፂን ስለ ዝሰሓብካስ ካራተ? ስቕ ኢለስ ድደኸፈንስ ዓጽፎ ገለ ነቲ ሓሳባት። ሕጂ ብታ ኣብ ኩርናዕ ናይ ሓንቲ ምስ ሓደ፣ ሓደን ክልተን ተባሂልና። ጽቡቕ ኣይተፈለኹ። ኣይድምዐትን። ናይ ሓንቲ መዓልቲ ናይ ሊትሮ ማይ፣ ዋ፣ ነጃ ሰብ እኮ ኣይሰምዕ። ብጀካ እዚ ድርእየና ዘሎ ካልእ ተወሳኺ ኣይሰምዕ። ምስጢር መቸም ኩሉ ኢልክዮ እንዲኺ ዘለኺ ንዓለም ሙሉእ። ንዓይስ እንታይ ገዲፍካለይ? ብዝኾነ፣ ሲዱ ሓፍተይ ናብቲ ናይ ስራሕትና ክንምለስ፣ ርእይቶታት ናይ ህዝቢ እንታይ ኣሎ? ደረጃ ዕቤት ፊልምታትናሲ ኣብ ሓደ ቦታ ምስ በጽሐስ ደው ኢሉ እዩ፣ ካብኡ ክቕጽልስ ኣይከኣለን ዝብል ርእይቶታት ኣሎ። ምስ ትሰማምዕ ዶ? ብጣዕሚ፣ ናትኪ ርእይቶ ከመይ? ብጣዕሚ ይሰማማዕ እንፈረቓን እምበሪ። እዚ ደኣ እንታይ ሕቶ ርኢኻ፣ እንታይ ሕቶ ርእይቶ ገለ ዘድልዮ ነገር ደይኮነ? ካብ ምንታይ ክኸውን ይኽእል? እንታይ ኢና፣ ካባና ድዩ ማለት ፕሮብሌምስ፣ ርድእኒ ገፊሕ እዩ። ማዕረ ክንዲ ምንታይ ኢና ክንገልጾ ንኽእል ገለ መለ ርድእ እዩ። ግን ንሕና ከሉ ደሓን፣ እቲ ንዓይ ዝርዳእኒ ዶ ይምልሰልካ? ጽቡቕ። ጠንቁ ብዙሕ ክኸውን ይኽእል እዩ። ግን እቲ መጀመርያ ምትእትታው ዝነበረ ናይ በዓል ፍላሽ ይኹን ገለ መለ ዓቢ ተራ ነይርዎ። ብርድኢት ስለ ዘይከደ ጥራሕ እዩ። ክህሉ እኮ ኣለዎ። ኩሉ ክህሉ ኣለዎ። ዩቲዩብ ክህሉ ኣለዎ። እቲ ቀዲሕካ ምርኣይ እውን ብክፍሊት ተድኸውን ኩሉ ሰብ ምዓበየሉ። ሕጂ ከዓኒ ንዕቤት ፊልሚ ኣይኮነን ዝስራሕ ዘሎ። ኣይተሓዘለይ። ማለትሲ ፊልምታትና ብዝተበገሶ ኣብዚ፣ ኣብ ሓደ ዝተወሰነ ደረጃ ከምዚ ቆልዓ ፍሑኽ ምስ ጀመረ፣ ሕዝ ከብል ምስ ጀመረ ጠጠው በቃ። ኣብ ከምኣ እያ ደላ። ኣየኸይድናዮን። እቲ ሕምቀት ናህና እውን ኣሎ። ማለት፣ ኩሉ ዘርከበ ናብ ሾርት ሙቪ ምኻድ። ገለ እንታይ እዩ እዚ? ዓይኒ ዕዳጋ እዩ እዚ። ከምዚ ነተን ትረኽበን ቁሩብ ቁራቦስ ከመይ ጎየ ይረኽበን ጥራይ ኮይና። ንዕቤት ዝሓሰበ ሰብ ካብ ነብሰይ ጀሚርካ የለን። ብልክዕ። ብሓፈሻ ድማ ኣብ ርእሲ ዘለዎ ክውስኸልኪ ማለት እዩ። ፊልም ማለት ባጀት ማለት እዩ። እሱ ብዓብዩ። እወ፣ ሕጂ ሽዑኡ ንሕና ንሰርሖ ዘለና ፊልምታትና ኣበይ ናይ ፕላትፎርም ወይ ኣበይ ናይ ዕዳጋ ኢኻ ከተውርዶ? ኣብ ዩቲዩብ ክኸውን ከሎ እዩ ሽዑ እቲ ጌጋ ዝፍጠር ማለት እዩ። ከም ፕላትፎርም ዋላ ዩቲዩብ ንሓደ ናይ ሙቪ መሸጢ ገለ ተባሂሉ ይኮን ሰሪሑ። ሆም ቪድዮታት ኢሉ ተበጊሱ ክብገስ ከሎ። ሕጂ ብኡ ዝመፅእ ኢንካም ንዑ ከኺዶ ይክእልኒ ገለ። እዚኦም ኣለዉ። ሕጂ ኣብ ሓደ ስምምዕ ኣለና ማለት እዩ። ብጣዕሚ። ዝገደፍናሉ ከብልና ንሕሜት ጠዋዓልና። ዋይ፣ ፊልም ጉድ ረኺብና። ሕራይ ኪድ ደሓን። ከመይ ክኸውን ከም ተመነኻዮ እስከ? ፊልምና? ሕጂ ብዛዕባ እቲ ፊልምና ከመይ ምስ ኮነ ክዕለኪ ወይስ ፊልም ሰራሕና ምስ ረኸብና እቲ ኢንካምስ ከመይ ክኸውን ናብራና? ኖ፣ ኖ፣ ኣሎ። ኣነ ኖ፣ ኖ፣ ናተይ ሕጂ ዝሓልሞ ሕልሚ ነይሩኒ ቅድም። ምስ ናይ ጎረባብትና ሃገር ክወዳደር ከሎስ ናህና ኣብ ኣሜሪካ ክንደይ ይሽየጥ ነይሩ፣ ናይ ኢትዮጵያ ክንደይ ይሽየጥ ነይሩ፣ ብዲቪዲ እየ ዝብለካ ዘለኹ። ተረዲእካ? ሕጂ እቲ ከምኡ ዓይነት ዕዳጋታት የለን። ኦኬ፣ መልክዑ ክቕይር ይኽእል እዩ። እቲ ፊልም ኢንዳስትሪ ዝበሃል በብግዜኡ ክቀያየር ይኽእል ይኸውን ምስቲ ዘሎ ነገራት። ሕጂ ናትካ ዕቤት ከዓ ካልእ ክኸውን ኢኻ ትምነ። ኤርትራስ ብፊልምስ በቃ ክተፀውዕ ኣለዋ፣ ገለ ክተስምስ ኣለዋ ትደሊ ዝብል ርእሲ ሒዝካ ኢኻ ትብገስ። ሕጂ ንሱታት ክስእኖ ከለኻ ወይ ከዓ እንዳሃለኻ ከለኻ ክተድምዕ ወይ ከዓ ከምዚ ብሉፅ ስራሕ ዘይምቕራብና፣ ተረዲእካ? ተወዳዳሪ ዝኾነ ስራሕ ዋላ እኳ እቲ ባጀት ትብሎ ዘለኻ ቀንዲ ማሕንቆ ስለ ዝኾነ እንድዩ እዚ ነገራት እዚ ተፈጢሩ። ግን ናትካ ዊሽ፣ ናትካ ዝረኣየካ ነገር ስኒ ኤርትራስ በቃ ኣብ ከምዚ ዓይነት ተወዳዲራ ኤርትራዊት ፊልም ዝብል ሕልምስ ኣለካ። ናይ ኩሉ ተዋሳኣይ፣ ናይ ኩሉ ኣርቲስት እዩ። ከምኡሲ ከመይ እዩ እቲ ናትካ? እያ እኳ እታ ናተይስ ዓባይ እያ ነይራ እሞ ከመይ እያ እታ ናትካ? ብጣዕሚ ኣዝዩ ዓቢ እምበር ከም ዝብልዮ ዘለኺ። እሳ እታ ደዕለልና ኣላ መሰረት ተትምለሰልና ብፍላይ እታ ሲነማታት ብሓፂሩስ ንሲነማታትና ተዝምለሱ ነይሮም። ብራቮ፣ ብራቮ። ተረዲእኽን? ፊልምታትናስ ናብ ሲነማ ተዝምለሱ ነይሮም። ሽዑ እዩ እቲ ስታንዳርዱ ዝሓለወ ሙቪ ዝስራሕ፣ እቲ ፊቸር ፊልም ንብሎ ማለት እዩ። ክገርመካ ንግስቲ ዓለምን ምንባር ጀሚረን ምንባር ጀሚረ ዝብላ ፊልምታት ነይረ። በቃ ብጣዕሚ ከምዚ ካብ ኣእምሮኻ ክወፃ ይክእላ። ንዓይ ኣነ ኣብኡ ነይረ እየ ኣብቲ ስራሕ ስለ ዘለኹን ዋላ ከምዚ ብድሕሪት ኮይነ ክሪኦ ከለኹስ እንቋዕ እባ ትብሎ ነገር ምሽ ኣሎ። ናይ ኢምፔሮ ቬትሮ ተሰይሩ ዝክሮ ትኾንካ። ብትኽክል። ፖላይስ ተፀዊዖም ገለመለ እቲ መንገዲ ተዓፅዩ። ዝኣትዉ ዝነበሩ ሰባት ከዓ ሓደ እያ። ብራቮ። ብትኽክል እየ ዝዝክሮ። እቲ መንገዲ ተዓፅዩ ፖላይስ መፂኦም ገለ ካርድ ዝሓዝካ በዚ ገለ እቲ ከምኡ ዓይነት ፅምኣት ስኒ ብኸመይ ኢኻ ክትመልሶ? ወይ ኣብቲ ሽዑ ግዜ ኮይነስ ድሕሪ ክንድዚ ዓመት ከምዚ ክንከውን ኢና ዝበልክዎ ነገራት ሲ እንተመሊሰ ሓስቦ ኣለኹ። ብድሕሪኡ ሽዑ ናይቲ ናይ ኢንትራንስ ታይም ገለ ተቀያይሩ ነይሩ ብገለ ፐርሰንቴጃት ገለ መለ ገለ ዝብል። ሽዑ ናይቲ ፊልም ኣውሪዶሞ እቲ ኢንትራንስ። ኣይርስዖን እየ። መርሃዊ ወልዱ ዩጋንዳ ኣሎ ሕጂ። ወዲ ሽሻይ ተዋሳኣይ ሰለስቴና ንኣቱ ነርና። ናይ ሰለስቴና 21 ቅርሺ ከፊልና። ንሓደ ሰብ 7 ቅርሺ። ተመሊሰ እቲ ኣፍ ደገ መፃኹ ኢለዮም ሶፍት ኢለዮም 10 ቅርሺ ገዚአ። ሽዑ ተሰሚዕኒ። እታ ሶፍት ምስ ከበረት ሽዑ ተሰሚዕኒ። ገለ ሲዱ ሓፍተይ፣ ኣነሲ እንታይ ክለዓል ዝደሊ ምስቲ ወዲ ሞያይ ከዓ ኮይኑ ክዕሎ ዝደሊ ነጥቢ እንታይ ኣሎ? ስራሓትናስ መዓት እዮም ከምዚ ዝተፈላለዩ ዓይነት ጠባያት ዝሓዝካ ገለ። ንዕኦም ሰሪሕና ወፂና ከዓኒ ሰባት ኢና መስ ፋይናልስ ኣብቲ ጉዕዞና ከዓ ኣሎ። ሰብ ብኸመይ ይቕበለና ኣብኡ? ተረዲእኽኒ? ብጣዕሚ ፀገም እዩ። ከመይ እንተ ደኣ ኢልካኒ ኣብቲ ፅቡቅ ገፀ ባህሪ ሒዝካ ዝተዋሳእካዮ በቲ ዝሰራሕካዮ ብኡ ይቕበለካ። ከምኡ ዓይነት ሰብ ገይሩ ይቕበለካ። ተረዲእካ? ሲስተር ክትስራሕ ከላ ስኒ ናይ ስድራ ማለት እዩ። ዝበዝሕ ሰብ ኣነ ሲስተር መስሎ ነይረ። ኣብ ኦሮታ ንዓይ እንታይ ኣጋጢምኒ ምፅእ ኢላ ሓንቲ በጃኺ ሲስተር እዚኣስ ናበይ እየ ዘብላ፣ ናብቲኣ ውሰድያ ብሉኒ፣ ናብቲኣ ብሉንስ እንታይ እያ ክገብራ ኢላትኒ። ሕጂ እንተ ደኣ መሊሰያ ኣእምሮኣ እዩ ክበላሾ። ተረዲእካ ኣሎ? ኪድ ኢለ ናብቲኣ ሄድ ነርስ ኦፊስ ኣላ፣ ፍሬታ እዚኣ ባ ተሓጋገዝያ ኢለ ሂበያ። እንታይ ኮይና ኢላ ተቐቢላትኒ። ከውፃ ስለ ዘይደለኹ ማለት እዩ። ብኡ መጠን ኣሸጋሪ ገፀ ባህሪ ሒዝካ ክትሰርሕ ከለኻ ከዓኒ ንበል ከምዚ ሕጂ ዝረአ ዘሎን ካልእን ኮንካ ክትሰርሕ ከለኻ ከዓ ብኡ ይቕበለካ ገሊኡ። ልክዕ ከምኡ መስሎ። ከምኡ ይመስሎ። ግን ምሻሎ ጥቕኡ ማዕሪኡ ገለ ኣይኮንካን፣ ኣብ ከባቢኡ እውን የለኻን። ካልእ ህይወት እዩ ዘለካ። ሕጂ እቲ ድሕረ መጋረጃና ዘሎ ነገራት ብዙሕ ውግእ በዝሖ እዩ። ሓንሳብ ሓንሳብ ብዙሕ ሳፖርት ዝገብረካ ዝድግፈካ ተረዲኡ ከም ስራሕ ዝድግፈካ ሰብ ከዓ ኣሎ። ብኡ መንፅር ከዓ ከምኡ ዝርዳእካ ሰብ ኣሎ። ኣሃ ከምቲ ዝሰርሖ ኮዚ ገለመለ ዝብል ከዓ ኣሎ። ደይወፀ ካብቲ ፊልም ሲ ዘይወፀ ትርእሱስ ደይወፀ። ሓደ እዋን ከምኡ ሓንቲ ስራሕ ሰሪሕና ሲ ሰኽራም ገለ እዩ እቲ ናተይ ካራክተር ገለ። ናታ መቐፀልታስ ትከይዳ እያ ከዓ ራብዓ ሓምሻይ ፓርት ገለ በፂሓ ኣላ። ናታ መቐፀልታ ሕጂ ኣብ ናይ ሻምናይ ገለስ ኣብ መንገዲ ዳ ሰኣልና ከለና ሰኺረ ይዋሳእ ኣለኹ። ዋይ ኣንታ ውይ ከምኣይ እንታ ህይወቱ ማማ ካት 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 ንዕና ማማ ኣብ ስራሕ ኢና ዘለና ኣብ ተዋስኦ ኢና ዘለና። ገሊል እየ ሕጂ ምሳኣ እንደ ከም ዘልክ። ብራቮ። ኣሸጋሪ እዩ። ኣሸጋሪ እዩ። ናብ ካልእ ዕላል ከነብል ሲዶ ሓፍተይ ካብ ቅድሚኺ ዝፀንሑ ዝዓበየ ተመክሮ ዝወሰድክዋ ግድነት ናብዞም ብሕጂ ዝመፁ ንኣሽቱ ኣሕዋተይ ከሕልፋ ኣለኒ ትብልያ ተመክሮ እንታይ ዓይነት ተመክሮ ትኸውን? ካብ ናይ ቀዳሞት? እወ፣ ቅድሚኺ ዝፀንሑ ተዋሳእቲ ገለ ዝወረስክያ ተመክሮ ናብዞም ንኣሽቱ ኣሕዋተይስ ግድነት ከሰጋግር ኣለኒ ትብልያ ዓይነት ተመክሮ እንታይ ትኸውን? ደሓን ነዊሕ ከይከድና ማለትሲ ከምዚ እቲ ፅምኣት እቲ ፍቕሪ ከም ነቲ ሞያ ምዃን ኣወይና ረጋሎ ነብሳ ይመሓራ ወይነይ ብጣዕሚ ናተይ ዝፈትዋ ሓፍተይ። እንታይ ትብለኒ፣ ኣንሕናሲ ምሽ ኣይርዳእናን እምበር ክንፋሶ መዓት ኢና። ናታ ጥቕሲ እያ። ኣብ ሚያላ እንዲኻ። ብራቮ። ካልእ ከዓኒ እንታይ ትብለኒ፣ ሱዳን ከላ ማለት እዩ፣ ነዚ ሞያስ ንሃልወሉ ዳ ትብለኒ። ረዲእካ ንሃልወሉ ሲደይ በቃ ዋላ ኣይንከፈል ምሽ ኣሎ ህዝቢ ሲ ኣለና ንዓና በቃ ዋላ ገንዘብ ኣይሃለወና ሲ ህዝቢ ግን ኣለና በቃ ብፍቕሪ ኢና ሒዝናዮ ከዓ ነቲ ሰብ ትብለኒ። ረዲእካ ሕጂ ብፍቕሪ ክትሕዞ እንተ ደኣ ኮንካ ነቲ ሰብ እስኻ ከዓ ነቲ ሞያ ፍቕሪ ክትከውን ኣለካ። ናይስ። ኦዲየንስ የብለና ቤኒ ከጠቃልኪ። ናይስ። ቴንክ ዩ ማዕረይ። ልክዕ ከዓ ከምኡ ወላ ኣብ ድሕሪ ነብሰ ምሓራ ድሕሪ ሙማታ ገለ ኣብቲ ምሽን ናይ ኒያላ ጎረቤተይ እያ ከዓ ኣይ ኖ። ገለ ምሽ ንራኸብ ነርና ኣብቲ ዳስ ኤዱ ጎረቤታ ሽዑ እስኮም ኢላ ትዕልለኒ። እቲ ዝበለቶ ማዕረ ክንደይ ተዘሪኡ እንደ ክነግረክስ። ናይ ብሓቂ። እዋን ነይሩ ሓደ እዋንስ ንኸይድ ኢላትክስ ሰሊ ክንደይ እንደልዋ ንኽገላ ፈቒዳስ ኣብ ጅባኣስ 50 ድያ 60 ቅርሺ ነይረና። ሓደ መፂስ ወይና ረግጠኒ ገሊልዋስ ኣውፂኣ ኩላ። ሂባቶ። ኤደን ተቋይቀያ ትብለካ እታ ጎረቤትና። እንታይ ሽዑ ደይብልና ጠቕላላ ቁቁርተይ ከፍርቂ ከይበዛ ትቕለበሊ ባዕሉኻ ገለ ገይላስ ኣንጎሎ ተጠውያሲ ናይ ደገ መፂኦም ገለስ 300 ዶላር ድዮም ገለስ እትዮምላ። ሽዑ ካብ ሸሪጥ ዝቕልጥፍ ተዋህባ ማለት እዩ ናይ ፈጣሪ ገለ። ብጣዕሚ። ሕጂ ከምኡ እዩ ሰብ ዘሪእናዮ ዝብለክ ዘሎስ። እወ። ሕጂ ሲዱ ሓፍተይ ክብድ ትብል ትኸውን እያ ዝሓቶ ግን ከበድቲ ሕቶ ከይተምፅእ ኣይተባሃልና። ካብ ዝኽዳሕለን ክንድኸብድ ኣሎ። ኣይትምርዖ እንዲኻ ኣይትወልድ እንዲኻ ካብ ዝኸብድ ኣሎ። እዚ ከቢድ ዶ ኣይኮነ? ቀመም ኮይ ቀመም ህይወት እዩ። ክትኮነለይ ሓወይ ክትምርዓወለይ ይደሊ ክትወልደለይ ይደሊ። ብኻ እዚኣስ ዘይሰራሕኳ ትብልያ ስራሕ ኣላ ዶ? ደሓን ኣይትጥቀስ እያ። እንታይ ዳ? ጠቕስያ ትኾን ክና ፅቡቅ። ኣይጠቕሳን። ኣላ ዶ ኸ የላን? የላ። ኣሃ እንኳዕ ሰራሕክዎ ወይ ከሎ። የስ እንኳዕ ሰራሕክዎ። ፅቡቅ። ኣንዳ እወላ ግን እቲ ደራሲ ከዓ ፈትው ይሓወይ ገለ ከይትጭነቕ እንዲና ክትከብድ መዓት እያ ገለ ኢለካ የለን ማለት እዩ። የለን። እዚኣ ከምዚኣ እኳ ዝበዝሐት ሄኖክ ኣብትዮም ደረስትን ዳይሬክተራትን እያ ማለት ሲ ነዛ ስራሕ እዚኣስ ህዝቢ ብዝግባእ ኣይተረዳኣለይን። ናተይ መልእኽትስ ከምዚ እዩ ነይሩ ይብሉ እዮም። ከምኡ ለካ ዲ ንዓኻ ስኻ ናትካ ስራሕ ተቕርብ ኢኻ ናይ ካልኦት ስራሕ ተቐቢልካ እውን ስለ ትሰርሕ ዘለኻ። ኣላህንስ እዩ ሓፍቲ። ኣይነተን። ትክ ትብል ኮሜዲ 2018 ሰራሕኳ። ክንድቲ ዕምቆታ ገለ ኣይሮኒ ኮሜዲ ኣብ ኮሜዲ ክሰርሕ ከለኹ ኣይሮኒ ኮሜዲ ፈቱ እየ። ኣይሮኒ ኮሜዲ ከዓ ሕጨጫ እዩ። ገለ ዝሓሰብክዎም ነገራት ነይሮም ገለ ንሳ ኣይተረድአለይን ይብል። ድፈትዋ ስራሕ ከዓ እሳ እያ። ካብተን ቦላ ባዕለይ ዝፀሓፍክዎን ዝደረስክዎን ገለስ ድፈትዋ ስራሕ ትክ ትብል ኮሜድያ። ክንድቲ ዝተመነኽዋ ክንድቲ ዝሓሰብክዋ ከዓኒ ፅፉፋትን ቤላን ዝኾነ ኮመንት ካብ ኦዲየንስ ረኺበላ እየ። ኪንኡ እየ ግን ተፀቢያ ነይረ። ዝርድኣልካ ኢኻ ሕጂ ስራሕ ስኢንካ። እወ ማለት ቁርቲ ርቕቕ ከተብል ፈቲነ እያ ነይረ እንዲ ሜይቢ ኣብኡ ከዓ ተጣፊእና ንኾን ኣብቲ ነቲ ኦዲየንስ ገላፂ ኣይገበርክዎን ድዩ ገለስ። ቅልል ዝበለ መንገዲ ተጠቀምካ። ኣይተጠቀምኩን ከይከውን ከዓ። እሱ ፀገም። ካብ ሞያ ወፃኢ ኣደ ምዃን ከመይ ንዓኺ? ዋው፣ ኣደ ምዃን ደኣ እሞ ቃላት የብሉን። ኣደ ምዃንሲ እንድዒ እቲ ዝጠዓመ ነገር፣ ዝመቀረ ነገር ኣብ ህይወትሲ ከምዚ ምሻሎ ክልተ ግዜ ትስርሖ ነገር ማለት እዩ። ከምዚ ጓል ከለኻ ካልእ ህይወት እዩ። ስድራኻ ተማእዚንካ ትኸይድ፣ ስድራኻ ሓላፍነት ዝወስዱልካ ገለመለ፣ ንዓኻ ዝመስለካ ትመርፅ ገለመለ፣ ንግዜኡ እዩ እዚ። ካልእ ግን ኣደ ምስ ኮንካ ግን ሓላፍነት ትወስደሉ። ልዕሊ ህይወትካ ኣብሊፅካ ትሪኦ ውሉድ ክህልወካ፣ ካብ ህይወትካስ በቃ ንሱ ይዓቢ። ረዲእካ? ናተይ ህይወትሲ መን እዮም ተልካኒ፣ እቶም ክልተ እግዚኣብሄር ዝባረኸለይ ውሉድ እዮም። ረዲእካ? ሕጂ ነዚ ፀጋ እዚ ምስትምቓር ማለት እዩ ኣደነት። ነዚ ሓላፍነት እዚ ምስካም ማለት እዩ ኣደነት። እንጂስ ቀሊል ነገር ኣይኮነን። እንድዒ ሓለፋ ኩሉ ነገር እዩ ኣደ ምዃን። በለ ኣነ ከዓ ክምልአልኪ፣ ኣቦ ምዃን ማለት? ዋ፣ ኣቦ ምስ ኮንካ እባ፣ ዋይ፣ እንታይ ኢኻ ጌርክ፣ ምስ መን ኢኻ ትዛረብ ነርካ ኣይተብለኒ። ወይ ታህዋኽ፣ ፅምኣት እኮ እዩ። ሕጂ እዛ ዓመት እዚኣ፣ እዛ 22 እዚኣ በጃኻ። ፍፁም። ሓማውቲ ክንከውን፣ ሓማውቲ ክንከውን። ፍፁም ኣይሕልፋን እየ፣ ክኾርዐኪ። ጥራይ ተን ዝበልክኒ ልዋሊን ጥልፊ ኣሎ፣ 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 ኩሉ ነገር ኣሎ። ወዲእኺ ኣለኺ። ወዲእዎ፣ ንስኻ ኢኻ ሎንጊኻ እምበር። ሕጂ እንታይ ማለት እዩ? ስራሕ ክጅምር እየ። ኣዋህላ፣ ኣዋህላ፣ ኣዋህላ ኣቢለ ንብረት ገዛ ይገዝእ እየ። ኣዋህላ፣ ኣዋህላ ኣቢለ ገዛ ክገዝእ እየ። 2026፣ 27፣ 28። ጓል ተላልየ ናብ 30 ከይነውሐ 3 ዓመት ብፍቕሪ ጌርና። ወደይ ስኽ ዋይ፣ ዋይ፣ ዋይ። ዋይ፣ ኣነ ጉድ ረኺበ። ካልኣይካ ትማሊ ሓደ ሰብ ረኺበ። እንታይ ኢሉ ትፈልጥ? ዋይ፣ ኣታ ንስኻስ ከምዚ ክትከውን? ምስ ረኣያ መቸም ሕቶ ተሰወጠቶ እምበር፣ ወላ ሓንቲ ከልዕላ እኳ ተገድስ ኣይኮነትን እያ ነይራ። ኣንታ በጃኻ እባ፣ ገለ፣ ኣቲ ሲዱ ሓፍተይ፣ ሓቅኺ፣ ሓቅኺ። ነኖ ማለት እቲ ግዜ ከዓ እኮ ከይዱ እዩ ደሎ። ድስ ረኣይ እሞኒ። ክገርመክስ ከምዚ ገይሩስ ወዲ 17 ዓመት፣ ወዲ ሓፍተይ ዶ ገለስ ከምዚ ኢሉስ ወሊዱ ገለ። ጽቡቕ፣ እሰይ ገበረ ኢለ እየ ከዓ። ንስኻ ግዳ ከምኡ ርኢኻ ደይትቐንእ ገለ ንምባል እዩ እምበር፣ ዕድሜ ኣይኮነን እቲ ቆልዓ እቲ ከምኡ ዝብሎ ዘለኹ። ሓቅኺ ኢኺ፣ ሓቅኺ ኢኺ። ደቂሰ ክሓስበላ ኢሉኒ። እንታይ? ሓቅኺ ደቂሰ ክሓስበላ ኢሉኒ። ውይ፣ ደሓን በል፣ ኣነ እየ ተጋግየ ኢለ እየ ሽዑ። ደቂስካ ድሕሰብ ከዓ ሕልሚ እዩ። ሕልሚ ከዓ ብኣንጻሩ እዩ። ግደፍ በል፣ በጃ ክደውልሉ። ክድውለሉ ኢኻ ንስኻ። ነጊረ እየ ክብሎ እየ። ሲዱ ሓፍቲ፣ ብጀካ ምውሳእ፣ እዛ ኣርት ማለት እየ። ካልእ ሞያ ክንፈተንኪ ኣለኪ ድዩ? እወ፣ ኣለኒ። ዘፍቅሮ ንሱ እዩ። ካብኡ ክርሕቕ ዘይደሊ፣ ዋላ ንመጻኢ እግዚኣብሔር ሓግዘኒ። ኩሉ ናቱ ስለ ዝኾነ። ካልኣይ ናተይ፣ ማዕረ ማዕረ እዩ ከኺዶ እዩ ዝደሊ። ኣብ ጽባቐ ብጣዕሚ ይግደስ እየ። ማለት ኣብ ምሻጦ፣ ኣብ ገለ፣ ኣብ ገለ። ንቁሩብ ግዜ ዋላ ይኹን ናተይ እንዳ መሻጢት ነይሩኒ እዩ። ከምኡ ዓይነት ነገራት ብዓቢ ነገር ክገብሮ፣ ክኸፍቶ ገለ ናተይ ሕልሚ ኣለኒ። ምክንያቱ ክገብር እኽእል እየ። ተረዲእካ? ማዕረ ማዕሪኡስ እንዳሃለኹስ ከካይዶ ዝኽእል ነገር ሓደ ዓቢ ሓስቦ፣ ኩሉ ነገር ዘጠቓለለ ናተይ። ኣጆኺ፣ ማስት እንዲ ክኸውን ቃላት ዘርእዮም፣ ባይ ዘ ወይ፣ ብጣዕሚ፣ ብጣዕሚ፣ ብጣዕሚ ይኣምን። ማስት እንዲ ክኸውን እዚ ሽዑ ኣድቨርታይዝመንት ብነፃ ንባዕለይ ክሰኣለልኪ። እወ፣ ናብ ማሳጅ እንዳገበርካ ገለ መለ ገለ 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 ኩሉ። ኢሂ። ኣብዚኣ ማሳጅ ትገብሩ ኢኹም? ኣብ ኩሉ፣ ኣብ ኩሉ። ኣብኡ የብፅሓና ኣምላኽ እምበር ብዙሕ ነገር እዩ ዝሕሰብ። ብዙሕ ነገር። ሲዱ ሓፍተይ፣ ኣብዚ ሕጂ ካብ ዝተፈጠርና ስነ ጥበባውያን ካባይ ጀሚርክ ማለት እዩ። ህቡብነት የሽክዐካ እዩ፣ የስክረና እዩ። ብጣዕሚ። ማዕረ ኣታ ተይነ እኳ ርዳ እንተ ደኣ ናበይ ደኣ ጠፊኡስ ህቡብነት ኣለካ ኢሎሞ እንዲዮም ተወሽቡ። ወላ ካብቲ ሞያና ኢና ንርሕቕ። ሕጂስ ነዚኦም እንታይ ምበልክና እስኪ? እዋይ፣ ኣነስ ከምኡ ክትኮኑ ኣይደልን እየ። ብጣዕሚ፣ እወ፣ ምሻሎ ከምዚ እቲ መጀመርያ ድበልናዮ እዩ። ምጽእ ኢልካ እንድሕር ተራኢኻ ኮንካ ኣመጻጽኣኻ ስለ ዘይትፈልጦ፣ ዘይትፈልጦ ዓይነት ዕብዳን ወይ ከዓ ስኽራን ክእትወልካ ይኽእል እዩ። ከም ዘይትፈልጦ ዓይነት መስተ ምስታይ ክኸውን ይኽእል እዩ። ብዙሕ ኣድናቖት ክመጸካ ክእል ይኸውን። መኣዝነካ ከስሕት ዝኽእል ኣካይዳ፣ ገለ ነገራት ክመጸካ ክእል ይኸውን። ሕጂ እታ መጀመርያ ዝበልናያ፣ ንሞያኻ ገለ መስዋእቲ ምኽፋል፣ ንዓኻ ሓደ መድረኽ ምድያብ እዩ። ሓደ በቃ ከመይ ኢለ ከረድኣካ ምዃነይ እንዲ ይጠፍኣኒ ዘሎ፣ ግን ንስካላ ተጠንቂቕካ እንድሕር ዳ ደይብካዮ፣ በዝን በዝን መደገፊ ዘይብሉ ስካላ ጌርካ ሕሰቦ ህቡብነት። ከምዚ ብሓደ ኢድካ ተደጊፍካ ትድይቦ ናብ ሓደ ፓላሶ ዘይኮነሲ፣ ቀጢን ትኽ ኢሉ ዝኸይድ በዝን በዝን ፀድፊ ዘለዎ ጌርካ ሕሰቦ ኢኻ። ንዕኡ ተጠንቂቕካ ምድያብ ማለት እዩ። ነዚ ዝደየብካዮ እንድሕር ደኣ ተጠንቂቕካ ዘይደይብካዮ ኣወዳድቓኻ ከመይ ይኸውን? ኣይንርኣዮ። እወ፣ ሕጂ ከምኡ ዓይነት ክስታይ ክህሉ ኣይደልን እየ። ብዝተኻእለ መጠን ነቲ ሞያ ምፍቃር እንተ ደኣ ኣሎ መስዋእቲ ምኽፋል ኣሎ። ግዜኻ ምሃብ፣ ግዜኻ ምሕላፍ፣ ምስ ከማኻ ዝኣመሰሉ ደቂ ሞያኻ ኢድካ ናትካ ዓሻራ ምሕላፍ እዩ በቃ። ክሓስቦ ከለኹ ሲ ከም ፖፕሌሽን ኣዝና ውሑዳት ኢና። ብጣዕሚ። ንእሽተይ ሃገር እያ። ማለት እቲ ቪዥንካ ጌና ክትሰርዕ ኣለካ ናብ ካልእ ደኣ እምበር ኣብዚኣ ሲ ከመይ ከምኡ ወላ ምስ ገሊኦም ሲ ድሕር ገለ ጀሚሮም ገለስ ከም ጆክ ኣምሲለ ከምኡ ዝብሎም ኣለዉ ኣብዚ ከባቢና ገለ ካብ ተሰነይ ደይ ትሓልፍ ህቡብነት ኢና ሒዝና ዘለና፣ ሓንሳብ ቁርተይ ኪሎ ሜተራት ከም ትኸይድ ንግበራ ገለ ምሻ ኣሎ። ከምኡ ሕጂስ እቲ ናትና ጠመተ ተዕበናዮ ብዓለም ደረጃ ከምዚ ዓንተይ ንዕሎ ነበርና ገለ ክንገብሮ ደኣ እምበር ክንሓስብ ኣለና። እቲ ግዜያዊ ሆሆስ ክዕሽወና የብሉን። እወ። ካልኦት ሰባት ከ እንታይ ክብሉ ሰሚዐ ሳክሲዳ ሓፍተይ? ኣብዚ ሕጂ እዋን ሲ ሓደሽቲ ካልኣይ ከይቆርፀካ ሄኖከይ፣ ንህቡብነት ሲ ዝኾነ ኣርቲስት ነቲ ደረጃ እቲ ክበፅሖ እዩ እንተ ደኣ ኣምላኽ ጥዕና ሂብዎ፣ እንተ ደኣ ጎይሉ ምሽ ኣብ ከምዚ ዝያዳ ምዕቃብን ምሕላውን ዘድልዮ ምዃኑ እነግረካ እዩ እኮ። ነብስኻስ ነግረካ እዩ። እንድሕር ደኣ ንነብስኻ ትፍንዋ ኣለኻ፣ ትጠፍእ ከም ዘለኻ ምፍላጥ የድሊ። ኣብቲ ደረጃ ትበፂሕካ ክቱር ናፅነት ክስምዓካን ገለ ዓይነት ሪኣክሽን ድሕር ተርኢ ኣለኻ፣ እታ ነብስስ ክትነግረካ ክትክእል ኣለዋ። ንዓይ ኮይኑ ዝስምዓኒ ትጠፍእ ኣለኻ ኢኻ፣ ካብዚኣስ ቁሩብ ምልስ በል፣ ክንድኡ ዓይነት ኣይኮነን ክትኮኖ ዘለካ ክትብል ኣለካ። እወ። ፅቡቕ እዩ ከምዚ ክትብልዮ ዝፀናሕኪ። ምስ ወዲ ኳዳ ገሊና እንዳዕለልና ከለናስ ነብሱ እኮ ይነግሮስ ነብሲ ነጋሪት እንድያ፣ ነብሲ ነጋሪት እኮ እያ ወዲ ኢሉኒ ሓደ እዋን። ሓቁ። ነብሲ ነጋሪት ብጣዕሚ ትነግር እያ በቃ። ብዝኾነ ኣብ ገለ ገለ ብሂል ከዓ እንታይ ክሰምዕ ከዓ ናብ ካልእ ዓይነት ዕላል ክንከይድ ማለት እዩ። ኣብዚ ዘለናዮ እዋን ኣርቲስት ንክፈሪ ሓድሽ ስነ ጥበባዊ ንክመፅእ ሲ ኣዝዩ ኣሸጋሪ እዩ። ምክንያቱ እቲ ኦዲየንስ ነቲ ናይ ቀደም ኣብ ስክሪን ዝፀንሐ ኣርቲስት ስለ ዝመርፅ ዝብል ብሂላት ኣሎ። ነዚ ኸ እንታይ ትብልዮ? እቲ ቅድም ዝመፅእ ኣርቲስት እኮ ክመፅእ ከሎ ሓድሽ ኮይኑ እዩ መፂኡ። ሓድሽ ኮይኑ እዩ መፂኡ። ስለ ዝሓዞ ነቲ ኣውዲየንስ ግን ከም ሓደ ምሻ ኣሎ ከምዚ እወ በቃ ኣብ ኣእምርኡ ሲ ትእቲካ ንኸውፀካ ከቢድ እዩ። ሓደ ዓዛባይካ ኣብ ኣእምርኡ እንተ ደኣ ሒዝካ ስቕ ኢሉ ይፍንወካን እዩ። ንዓኻ ኣውፂኡስ ቀልጢፉ ክትካእ ኣይክእልን እዩ። ኣብ ኣእምሮ ስለ ዝኾነ እቲ ስራሕ ነቕርቦ ከዓኒ ከምኡ እዩ፣ ናይ ኣእምሮ ስራሕ ስለ ዝኾነ። ሕጂ ግድነት ክመፁ እዮም ንኽቕበሎም እቲ ተዓዛቢ ከዓኒ እንተ ደኣ ሃሊኾምሉ፣ እንተ ደኣ ደኺሞምሉ፣ ብሉፅ ስራሕ ንምስራሕ እንተ ደኣ ፅዒሮም ፅዒቶም ተዘከርቲ ክኾኑ እዮም። እንተ ደኣ ለላህመቱ ኣልዒለ እንድሕር ኢልካ ግን ሶስ እዚ እዋንስ ከቢድ ኣይኮነን ናቱ እቲ ዝቐለለ እዩ። ሕጂ ዘሎ ግዜ እቲ ዝቐለለ እዩ። ንምንታይ እንተ ደኣ ኢልካ እዚ መፂኡ ዘሎ ሶሻል ሚድያ ኣብ ብዙሕ ፊልምታት ዘይንፈልጦ ብዙሕ ገፃት ንርኢ ምሻ ኣለና። ገሊኦም እትው ይብሉኻ፣ ገሊኦም ከ ኣርቲፊሻል ምዃኑ ዘየለዉ ምዃኖም ከ ንዕዘብ ኣለና። ተረዲእካ? ሕጂ ነብስኻ ኣበይ ምዃና ቦታኣ ንምልላይ ዝሕግዝ ባይታ እዩ ከማነ። ተረዲእካ? ንዓይ ዝመስለኒ። ትኽክል እምበር ቤላ እምበር ሞሲዳ ሓፍተይ ድመደብናዮ ግዜ እንዳተዛዘመ እንዲ። ኣነ ይዛዘምኩን። ስታንድ ኣፕ ኮሜዲ ገዲፍካዮ ዲኻ ዘለኻ ዋላ እንታይ? ከምዚ ዝበዝሕ ግዜ እወ ትሓተኒ ጥራይ ዲኻ? ኣነ ከዓ ሓተካ ኣለኒ ድስምዓኒ ነገር። ነብሰይ ነጊርኒ፣ ነብሲ ነጋሪት እንድያ። ሕጂስ ናይ ብሓቅስ እንዳሰርዓና ኢና። እወ ዝበዝሕ ግዜስ ከምዚ መደብ ክትመርሕ ገለ መለ ገለ ጥራይ ሽፍት ገይረ ኣለኹ። ዝርእየካ ዘለኹ ሲ ክትገድፎ ከዓ ኣይደለየካን እዩ። ኣጆኺ ሲዱ ሓፍቲ፣ ስታንድ ኣፕ ኮሜዲ ኣብ ዝሓፀረ ግዜ መዲብና ኣለና ምስዞም ድሕሪ ካሜራ ዘለዉ ክሪው ናህና ማለት እዩ። ፅቡቅ፣ ኣምላኽ ሓግዝኩም። ኣሜን። ብዓብኡ ከዓ ክትሕጎሱለይ ከዓ ሓንቲ ቻነል ከፊተ ኣለኹ፣ ሄኖክ ዋሪ ትብል ናተይ ናይ ዩቲብ ቻነል። ዋው። ናብኡታት ከዓስ እዞም ሓፀርቲ ሳታይር ኮሜዲታት ገለ መለ እንዳበልኩሲ ንጫፋጨፍ ኢና። ንፉዕ። ንዓኺ ግን እንታይ ክብለኪ ደልየ ኣለኹ፣ እቲ ናይ ፋይናል ክንዕሎ ደልየ ኣለኹ። ሲዱ ብጀካ እታ ተዋሳኢት ኮይና ንሪኣ ነበርናስ ድሕሪ ካሜራ ደራሲት ድያ ኮይና፣ ዳይሬክተር ወይ ፕሮዲሰር ድያ ኮይና ገለስ ክንፅበያ ዲና? ኦፍ ኮርስ፣ ብደንብ እምበርካ። ከማን ቃለይ ቁሩብ ኣይዕበርኩን፣ ዝሓዘን ነገራት ስለ ዝነበረ ግን ኩሉ ሰብ ክርዳእኒ ይደሊ እምበር ኣብ ዝሓለፈ ግዜ ዝገበርክዎ ቃለ መሕተት ኢለ ነይረ። ብናተይ ድርሰት ባዕለይ ፕሮዲስ ዝገብሮ ናይ ዳይሬክቲንግ ቦታ ሒዘ ክኣቱ እየ ኣብዚ ቀረባ ግዜ። ጆኺ። ኣብ ሽዑ ምስ ተበገስኪ ከዓኒ ሄኖክ ዋሪ ክሕግዛ ዘለዎ ነገር ድሕር ኣላ ኣብ ጎንኺ ኣለኹ። ይኣምነለይ፣ ይኣምነለይ ሄኖክ ሓወይ። ቅድሚ ፕሮግራምና ምዕፃውና ሕጂ ተድንቕዮ ተዋሳኣይ መን እዩ? ዓንተ ወይ ናብ ልባ ተተመልሰት ገለ ኢለኩም ነይረ። ክቡራት ተዓዘብቲ። ሕጂ ፈራሪሕካኒ ኢኻ ዘለኻ ማለት ድዩ? ኣይኮነን፣ ኖ፣ ኖ፣ ከዘኻኽረኪ ኢለ እምበር ሲዱ ሓፍተይ እንታይ እሞ ንዓይ ንሕተትኒ። ዋ፣ ዋላ ሓንቲ ፈትወካ። ተድንቓ ድሕረይ ተድንቓ ተዋሳኢት መን? ሲዶ። በቃ። ኩሉ ግዜ ብኢንተርቪው ኬድክ ተመሊስክ ሲዶ ንረዲ። እሰይ፣ እንታይ ልክዕ ንወዲ ንመረብ ሰ ንወዲ የድንቓ ሰ። ንኣድያም ንኩለን ንበዓል ፌበን ገለ የድንቐኒ። ሲዶም ግን ቀዳመይቲ። እሰይ፣ የቐንየለይ ሄኖክ ሽኮር። ሕጂ ኣነ ጸላዕላዕ ዶ ይብለኒ፣ ከም ካልኣይ ክሰርዓካ እየ ኢኻ ትብል። ቀዳምነት ዝሰርዖ ኣማን ባልቻ እዩ ንዓይ። ኣማን ሓምድ ባልቻ። ኣማን ሓምድ፣ እወ። በቃ። እወ። ሄኖክ ዋሪ። ሄኖከይ ከዓ ብድሕሪ እዩ። ወላ ሓንቲ ኣይበልኩኻን፣ ኣይዘለልኩኻን እኮ። ኣይዘለልኩኻን እኮ። ከምዚ ናይ መስርዕ ስርዓሊ ክንደይ ኢላ እትያ። ሲዱ ሓፍተይ፣ ደጊመ ደጋጊመ ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢ ነዚ ጥዑም ግዜ ዘሕለፍናዮ ፈቃደኛ ብምዃንኪ ክብረት ሃበለይ ኢለ የመስግነኪ። ኣነ ክብረት ሃበለይ ሄኖክ። ደጊምና ደጋጊምና ሰላም ንዓኹም ይኹን። ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ኣብ ዋካ ቲም ዝመሓላለፍ ዘሎ ፕሮግራም ኣርእስቱ ዘይተፈልጠ ኣብ ኮመንት ናትኩም ርእየ ክመርጾ እየ። ምስ ኣርእስቱ ቀልጢፍካ ምረጸላ እምበር እዚኣ ከይተዋርደና። እንታይ ደስ ሲዱ ሓፍተይ? ኦዲየንስ እንታይ ምስ በለ ዝብል ዘለኹ ካብኦም ከዓ ክመርጽ ደልየ ኣለኹ፣ ክሳተፍ ደልየ ኣለኹ። እዚ ዝመስል ነይሩ ምስ ፍትውቲ ስነ ጥበባዊት ሲዶን ረድኢ እየ ውዒለ ዘለኹ። ኣብ ኔክስት ምስ ካልእ ስነ ጥበባዊ ክመፀኩም እየ። ሰሰናዩ። Thank you.